ንክኸውን ዝሕግዙ ባህርያት በቲ ዘለና ኣወንታዊ ባህርያት ብዙሓት ፈተውቲ ክነጥሪ ከም እንኽእል ክንዝግዕ የብልናን። ገለ ካብዞም ባህርያት ቃል ካብ ምኽባር ንምቅርራብና መሳርሕትና ቃል እንተኣቲናሎም ዘይ ወዓል ሕደር ከነተግብሮም ይግባእ። ገለ ድኹማት ሰባት ግን ዘየተግብርዎ በተደጋጋሚ ቃል ከኣትዉ ይረኣዩ። ስለዚ ቃል ኣብ ምእታው እናኣትወሉ እዋን ክንፍጽሞ ምዃንና ምርጋጽ የድሊ። ሕጉስ ምዃን ገለ ሰባት ብዘይጠቅም እናማረሩ ስለ ዝሽገሩ ካብ ትቐርቦም ክትርሕቖም ኢኻ ትመርጽ። ብኣንጻሩ ካልኦት ኣብ ጥንኩር እዋን ተስፋዋት ስለ ዝኾኑ ካብ ገጾም ፍሽኽታ ኣይፍለዮምን። እዚኦም ብዙሓት ሰባት ተባህግቲ ይኾኑ። ክቡራት ተኸታተልቲ ዘመን ሚድያ ሎም ሓንቲ ሕዚ ዝመጻኹ መደብ እዚ ነይሩ። ክሳዕ ካልእ መዓልቲ ንራኸብ። ሰላም ቅለ